እቲ ኣብ ገጹ ዝተሳእለ ዘደምም ፍሽኽታ ኣርተር ፍሌክ ሓሊፉ እዩ። ሰብስክራይብ፣ ላይክ፣ ሼር ብምግባር ነቲ ቪድዮ ንቐጽል። እዚ ዛንታ ኣብ ጎታም ይጅምር። ሃብታማትን ድኻታትን ጎኒ ንጎኒ ዝነብሩላ እንተኾነ ግን ኣብ መንጎኦም ዘሎ ኣፈላላይ ኣብ መንጎ ሰማይን ምድርን ዘሎ ርሕቐት ዝኣክል እዩ። ሃብታማትን ድኻታት ኣትሒቶም ይርእይዎም ከም ሰብ እውን ኣይቆጽርዎምን። ኣብዛ ከተማ እዚኣ ዝነብር ኣርተር ፍሌክ ዝበሃል ምስ ኣረጊት ኣዲኡ ኣብ ሓንቲ ንእሽቶ ኣፓርታማ ዝነብር ጽሙው ሰብ እዩ። ኣርተር ካብ ኩሉ ንላዕሊ ሓደ ህልሚ ኣለዎ። ንሰባት ክሕጉስን ከስሕቖምን ይደሊ። ፍሉጥ ኮሜድያን ክኾንን ሓደ መዓልቲ ኣብቲ ናይቲ ዝፈትዎ ለይታዊ ናይ ኮሜዲ መደብ ኣላይ ኣብ ዝቖመሉ መድረኽ ክቖም ይሓልም። እቲ ሕልሙ ሓቂ ንምግባር ኣርተር መዓልታዊ ብጽንዓት ይሰርሕ። ሓደ መዓልቲ ድሕሪ ቀትሪ ከም ክላውን ተኸዲኑ ኣብ ናይ መንገዲ ጎደና እናተጓዓዘ ሓደ ከባቢ ንግዲ ምስ ተጻሕፊ እናፋለጠ እንከሎ ብሃንደበት ሓደ ጉጅለ መንእሰያት ናብኡ ጎዮም መጺኦም እቲ ሒዝዎ ዘሎ መመልከቻ ጽሑፍ መንዚዖም ይሃድሞ። ኣርተር ብምስንባር ይስዕቦም። እቶም ቆልዑ ናብ ውሽጢ ጎደና እታ ከተማ ይመርሕዎ። ንብዙሓት ብሎካት እውን ከም ዝጎዩ ይገብርዎ። ኣብ መወዳእታ ሓደ ካብኦም ነቲ መመልከቲ ሰሌዳ ቀጥታ ኣብ ገጹ ይሰብሮ። እቲ ሰሌዳ ይስበር። ድሕሪ ውሑድ ደቂቕ እውን እቲ ጉጅለ ንኣርተር ከቢቦም ኣብ ምድሪ ወዲቑ እንከሎ ብጽኑዕ ይሃርምዎ። ኣብ ስቓይ ወዲቑ እንከሎ ዝሕግዞ ሰብ ኣይነበረን። ተጋዲሉ ናብ እግሩ ድሕሪ ምምላሱ ኣርተር ኣብ መወዳእታ ናብ ስሩ ይበጽሕ። ንሓለቓኡ እውን ዝኾነ ይነግሮ። እንተኾነ ግን ሓለቓኡ ድንጋጸ ኣብ ክንዲ ዘርኢ ብኡ ንበይ ይቁጥዖ። ስለምንታይ ደኣ እቶም ቆልዑ ብዘይኮነ ክሲ ከምኡ ገይሮም? ሕጂ ከዓ እቲ ኩባንያ ነቲ ዝተሰብረ ሰሌዳ ክፍሊት ክኸፍል ኣለዎ ይብሎ። ድሕሪኡ ነቲ ወጻኢ ካብ ደሞዝ ኣርተር ቆርጾ ምዃኑ ይፈራርሖ። ኣርተር ኣብ ርእሱ ዘለዎ እምነት ኣዝዩ ትሑት እዩ። ተመሊሱ ክከራኸር እውን ኣይኽእልን። ስለዚ ብስቕታ ነቲ ጥፍኣት ተቐቢሉ ይኸይድ። ናብ ገዙ ኣብ ዝኸደሉ መንገዲ ሓደ ሕቶ ኣብ ርእሱ ይመላለስ ነበረ። ብሓቂ ዶ ሓደ እኳ ዘይኣምነኒ ክንዲዚ ሕማቕ ሰብ እየ? ናብ ኣፓርታማ ምስ ተመልሰ ኣርተር ብባህሪኡ ፍሉይ ዝኾነ ጓይላ በባዕሉ ይጅምር። ሕድሕድ ምንቅስቓሱ ነቲ ኣብ ውሽጡ ዝጾሮ ዘሎ ስቓይ ዘንጸባርቕ ነበረ። እቲ ረቂቕን ተሃፋስን ኣካላቱ ህይወት ክንደይ ዝኣክል ብጽኑዕ ከም ዝሃረመቶ ዘርኢ ነበረ። ብማእኸላይ መዓልቲ ኣርተር ንሓደ ብጻዩ ብዛዕባ እቲ መጥቃዕቲ ይነግሮ። እቲ ብጻዩ ርእሱ እናነቕነቐ ሰብኣይ ንርእስኻ ክትከላኸል መኽኣልካ ነይሩካ ይብሎ። ድሕሪኡ ሓደ ሽጉጥ ኣውፂኡ ንኣርተር ይቕርበሉ። ምሳኻ ሕዞ እመነኒ ሓደ መዓልቲ ክተድለይካ እያ ይብሎ። ኣርተር ብኡኑ ቢኣቢ። እንተኾነ ግን እቲ ሰብኣይ እታ ብረት ኣብ ኢድ ኣርተር ብግዲ ክሳብ ዝህቦ ምእባው ይቕጽል። ነታ ብረት ሒዙ ኣርተር ናብ ገዙ ይምለስ። ድሕሪኡ ኣብ ኣውቶቡስ እናተሳፈረ እንከሎ ኣብ ቅድሚኡ ዝተቐመጠ ንእሽቶ ቆልዓ ይስተውዕል። ፍሽኽ ክብል ብምድላይ ኣርተር ዘስሕቕ ገጻት የርኢ። እቲ ንእሽቶ ወዲ ብሓጎስ ይስሕቕ። እንተኾነ ግን ኣዲኡ ኣይስሓቐን። ብኡ ንብኡ ተመሊሳ ካብ ብወዶ ይርሓቕ ትብሎ። ኣርተር ነዚ ምስ ሰምዐ ብሃንደበት ብዘይቁፅር ክስሕቕ ይጅምር። እዚ ንቡር ስሕቕ ኣይነበረን። ኣርተር ብዘይ ሓበሬታ ብሃንደበት ከስሕቆ ዝገበር ጽኑዕ ናይ ሓንጊፊ ነርቪ ሕማም ነበሮ። ክንደይ ፈቲኑ እውን ከኣለ ኣይከኣለን ንርእሱ ንምግላጽ። ንእሽቶ ካርዲ ንእታ ሰበይቲ ይባኣት ብዛዕባ ሕማሙን ስለምንታይ ኣብኡ ዘይቦቱ ከም ዝስሕቕን ብሕፅር ዝበለ ተረድእ ዝነበረት ካርዲ ማለት እዩ። ናብ ገዙ ድሕሪ ምላሱ ኣርተር ሓያል መድሓኒታት ይወስድ። ኣዝዩ ደኻ ብምዃኑ እዚ መድሓኒታት ብናቱ ዓቕሚ ክገዝኦ ኣይክእልን። እቲ እንታይ ደኣ ብናይ መንግስቲ ናይ ጥዕና ሓገዝ መደብ ስለ ዝረኸቦ ጥራሕ እዩ። ድሕሪ ውሱን እዋን ኣርተር ናይ ስነ ልቦና ሓኪም ይነጋገር። እቲ ሓኪም ናቱ መዝገብ ክትርኢ ተሓታ ነቲ ገጻት እናንበበት እንከላ ሓደ ሓሳብ ብኡ ንብኡ ተንብብ። ሞተይ ካብ ህይወተይ ንላዕሊ ትርጉም ዘለዎ ክኸውን ተስፋ እገብር። እዚ ሓሳብ ኣርተር ክንደይ ዝኣክል ጽምውን ዝተሰብረን ምዃኑ የርኢ። ናብ ገዙ ምስ ተመልሰ ኣዲኡ እቲ ኩሉ ግዜ ዝሓተት ትሕቶ ተሓቶ ካብ ቶማስ ወይን ደብዳቤ መጽኡ ዶ ትብሎ። ኣይኦኖየ ሎሚ እውን የለን ይብላ። ቶማስ ወይን ኣብ ጎታም ሲቲ ዝሃብተመን ዝሓየለን ሰብኣይ እዩ። ናይ ኣርተር እኖ ቶማስ ብዛዕባ ኩነታቶም እንተዝፈልጥ ነይሩ ሓጊዞም ምንበለ ኢላ ብጽኑዕ ተኣምን። ሓደ መዓልቲ ካብ ስራሕ እናተመልሰ እንከሎ ኣርተር ናብቲ ናቱ ኣፓርታማ ህንጻ ምስ ንእሽቶ ጎረቤቱ እትነብር ሓንቲ ቤናት ትነብር እኖ ይስተውዕል። ብኡ ንብኡ ዝረኣያ ነገር ኣይንስሕቦን። ንፈለማ እዋን ድሕሪ ነዊሕ እዋን ኣርተር ካልእ ሰብ ናይ ምቕራብ ስምዒት ይስምዖ። እንተኾነ ግን ምስ ኣተወ ከዓ ብስቕታ ናብ ኣፓርታማ ይምለስ። ናብ ገዙ ምስ ኣተወ ኣዲኡ ብዛዕባ እታ ደብዳቤ ተመሊሳ ትዛረብ። ኣብዚ እዋን ኣርተር ትዕግስቱ ይውዳእ። ንሱ ሕግዘናን እዩ። ብማእኸላይ መዓልቲ እታ ሰበይቲ ብሃንደበት ፍሽኽታ ሒዛ ናብ ኣፓርታማ ኣርተር ትመጽእ። ከስተውዕል ዶ ክትስዕበኒ ከም ዝነበረካ ርኢካ ትብሎ። ኣርተር ቅድሚ ምላሱ ቁሩብ ይሓስብ። እዋ ስለ ዝፈተውኽኽ እዩ ይብላ። እታ ሰበይቲ በናቱ ፍሉይ ሓቅነት ትስሕቕ። ብኸምዚ እውን ኣብ መንጎኦም
ናይ ዕርክነት ዝመፀ ስምዒት ይጅምር። ንሓፂር እዋን ናይ ኣርተር ሂወት ኣብ መወዳእታ ዝሓሸ ክኾን ከም ዝጀመረ ይስምዖ። ድሕሪ ውሑድ መዓልትታት ኣርተር ካልእ ስራሕ ይረክብ። ኣብዚ እዋን ኣብ ከባቢ ኣብ ዝርከብ ናይ ቆልዑ ሆስፒታል ንቆልዑ ከተኣናገድ ይቁፀር። ከም ክላውን ተኸዲኑ ኣርተር ንቆልዑ ዋዛን ጓይላን የርኢ። ኩሉ ነገር ጽቡቕ እናኸደ እንከሎ እታ ብጻዩ ዝሃቦ ብረት ብሃንደበት ካብ ጅባእ ወዲቓ ኣብ ምድሪ ትወድቕ። ኩሉ ሰብ ነታ ብረት ምስ ረኣያ ኣብ ክፍሊ ብስቕታ ይውሓጥ። እቶም ቆልዑ ይፈርሑ። ናይቲ ሆስፒታል ሰራሕተኛታት እውን ሓደ ክላውን ሓቀኛ ብረት ሒዙ ምህላው ክኣምኑ ኣይከኣሉን። ናይቲ ኣጋጣሚ ዜና ብቕልጡፍ ይዝርጋሕ። ብኡንብኡ ኣርተር ካብ ስራ ይስገግ። ንርእሱን ምድሓን ተስፋ ብምቑራጽ ናብ ሓለቓኡ ደው ኢሉ እታ ብረት ናይ ፀወታ እያ ኢሉ ክገልጽ ይፍትን። እንተኾነ ግን ሓለቓው ኣየኣመኑን። ዝኾነ ነገር እፈልጥ እየ ምጻኢካ ሓደቀኛ ብረት ከም ዝሃበካን ንስኻ ኸ ሒዝኻ ከም ፀናሕኻን። ነዚ ምስ ሰምዐ ንኣርተር ይሰብሮ። ምኽንያቱ እቲ ሓቂ ንሱ ነታ ብረት ኣይሓተታን። ብግድ እያ ተሂዋቶ። ስሩዕ ምስ ተባረረ ኣርተር ኣብ ባቡር ተሳፊሩ ናብ ገዙ ይምለስ። ኣብታ ባቡር 3 ሃብታማት ነጋዶ ነበሩ። ንሓንቲ መንእሰይ ሰበይቲ እናተኣጋገልዋን እናሸገርዋን እንከለዉ ኣርተር ነዚ ኩሉ ነገር ይሪኦ። ብሰንኪ ሕማሙ ብሃንደበት ብዘይቁፅፅር ክስሕቕ ይጅምር። እቶም 3 ሰባት ብኡ ንብኡ ኣብኡ እናሰሓቐ ዘሎ ይመስሎም። ብኸምዚ እውን ኩሉ ነገር ካብ ቁፅፅር ወፃኢ ይኸውን። ናብ ኣርተር ኣቕጣጫ ብምእላይ ክሃርምዎ ይጅምሩ። ደሚ ካብ ገጹ ክሳብ ዝወፅእ ብጽኑዕ ይሃርምዎ። ኣብቲ እዋን ኣብ ውሽጡ ዘሎ ኩሉ ነገር ይስበር። ኣርተር ነታ ብረት ኣውፂኡ ትኩስ ይኸፍት። ኣብ ውሑድ ሰከንድታት እቶም 3 ሰባት ይወድቁ። እዚ ናይ ኣርተር ፍልይ ህይወት ዓብዪ ለውጢ ዘምፀሉ እዋን እዩ። ብዝገበሮ ነገር ተሸቢሩ ኣርተር ካብቲ ቦታ ይሃድም። ሓደ ሓሳብ ጥራሕ ኣብ ርእሱ ይመላለስ። 3 ሰባት ቀቲለ ብፍርሃት እናተንቀጥቀጠ ኣብ ሓደ ባዶ ህዝባዊ ሽንቲ ቤት ይሕባእ። ኣብ መጀመርታ ብምሉእ ይውሓጥ። ኢዱ ይንቀጥቀጥ። እተነፋፍሱ እውን ይዛባዕ። እንተኾነ ግን ብድሓር እቲ ፍርሃት ብገጹ ቀስ ብቐስ ይሃስስ። ገጹ ክቕየር ይጅምር። ብሃንደበት ኣርተር ፍሉይ ዘስሕቕ ናይ ህድኣት ጓይላ ይጅምር። ኣብ ውሽጡ ንዓመታት ተኣሲሩ ዝነበረ ኣካል ኣብ መወዳእታ ዝተፈትሐ ይመስል ነበረ። ኣርተር ኣብ መወዳእታ ናብ ገዙ ምስ ተመልሰ ቴሌቭዥን ይኸፍት። ኩሉ ናይ ዜና ቻናላት ብዛዕባ እቲ ኣብ ባቡር ዝተፈጽመ ቅትለት ይሽፈና ነበራ። ኣብ ቴሌቭዥን ቶማስ ወይን ንህዝቢ ይዛረብ። እቶም 3 ግዳያት ኣብ ኩባንያ ይሰርሑ ነበሩ። ብሓደ ከም ክላውን ዝተኸድነ ገበነኛ እዮም ዝተቐትሉ። እንተኾነ ግን ንኹሉ ሰብ ዘደመመ ነገር ናይ ጎታም ናይ ወፃኢ ሰራሕተኛታት ክፍሊ ምላሽ እዩ። ኣብ ክንዲ እቶም ግዳያት ዝሓዝኑ ብዙሓት ሰባት ነቲ ፍሉይ ክላውን ክድግፍዎ ይጅምሩ። ንኦም ንሱ ቀታሊ ጥራሕ ኣይነበረን፣ ናይ ምልክት ነበረ። ቀስ ብቐስ ናይቲ ክላውን ምስሊ ኣብ ሙሉእ ጎታም ዘይቲ ይዝርጋሕ። ድሕሪ ውሑድ እዋን ኣርተር ንኻልእ ቁፀራ ናብ ናይ ስነ ልቦና ሓኪሙ ይኸይድ። እንተኾነ ግን ኣብዚ እዋን እታ ሓኪም እያ ሕማቕ ዜና ተምጻሎ። እዚ ናይ መወዳእታ መስመርና እዩ። እታ ከተማ ነዚ መደብ ዝነበረ ናይ ገንዘብ ሓገዝ ቆሪፃቶ እያ። ደጊም ሕክምና ወይ መድሓኒት ክህበካ ኣይኽእልን ትብሎ። እዚ ቃላት ንኣርተር ከም መኪና ይሃርሞ። መድሓኒቱ፣ ሕክምናኡ፣ እቲ ሓደ ዘለዎ ናይ ደገፍ ስርዓት ኩሉ ብሃንደበት ይውዳእ። ኣብቲ እዋን ኣርተር ነቲ ናይ ኮሜድያን ምዃኑ ሕልሙ ክስዕቦ ይፍትን። ንሰባት ከተኣናገድ ብምላይ ኣብ ሓደ ከባቢ ናይ ኮሜዲ ክለብ ናይ ስታንዳፕ ብቕዓቱ ከርኢ ይምዝገብ። ናብቲ መድረኽ ክድይብ እንከሎ እቲ ተዓዛቢ ክፈትዎ ብጽኑዕ ይደሊ። እንተኾነ ግን ነቲ ቃላት ክዛረብ ምስ ጀመረ እቲ ሕማሙ ተመሊሱ ይቃወሞ። ብዘይቁፅፅር ክስሕቕ ይጅምር። እቲ ህዝቢ ዝብሎ ነገር ክርድኦ ይሽገር። ናቱ ግዜ ይዛባዕ። ዋዛ እውን ቦታ ይሕዝን። ኣብ መወዳእታ እቲ ብቕዓት ብምሉእ ውድቀት ይኸውን። ብሕፍረት ተስዩ ኣርተር ናብ ገዙ ይሃድም። ገዙ ምስ በጽሐ ኣዲኡ ደብዳቤ ትዎ ብጅኻ ናብ ቶማስ ወይ ንኣፀሓያ። እንተኾነ ግን ኣብዚ እዋን ቅድሚ ምልኣኹ ባዕሉ ከመባ ይውስን። ኣብ ውሽጣ ዝረኽቦ ነገር ድማ ብምሉእ ይገርሞ። ቡንቡን ኣብ ኣዲ ኸይዱ ስለምንታይ ዝኹሉ ዓመታት ኸባይ ሓቢኽዮ ኢሉ ሓታ። ኣብዚ እዋን እያ ሓደ ዘደመ ምስጢር ትነግሮ። ከም እትብሎ ድማ ንሳን ቶማስ ወይንን ሓደ እዋን ይፈቐሩ ነበሩ። ብሓደ ክኾኑ ይደልዩ ነበሩ። እንተኾነ ግን ኣብ መንጎም ዘሎ ዓብዪ ናይ ማሕበራዊ ደረጃ ፈላላይ ኣይኾነን። ድሕሪኡ ካልእ ዝያዳ ዘይእመን ነገር ትገልጽ። ኣርተር ናይ ቶማስ ወይን ወዲ ምዃኑ ትናገር። ንኣርተር እቲ ኣብ ህይወቱ ዝጎደሎ ዝነበረ ሓደ ኣካል ብሃንደበት ቦታ ዝሓዘ ይስምዖ። ንዓመታት ዝሸገሩ ሕቶታት ኣብ መወዳእታ ምላሽ ዝረኸበ ይመስል። ስለዚ ነቲ ኣቦይ እዩ ኢሉ ዝኣምኖ ሰብኣይ ክረክብ ይውስን። ኣርተር ናብቲ ናይ ቶማስ ወይን ዓብዪ ገዛ ምስ በጽሐ ንሓደ ንእሽቶ ቆልዓ ኣብ ውሽጢ ሓጹር እናተፃወተ ይሰዕብል። ክስሕቕ ብምድላይ ኣርተር ብናይቲ ሓጹር ኣቢሉ ኑ ክተኣናግዶ ይጅምር።
እንተኾነ ግን ድሕሪ ውሕድ እዋን ሓደ ኣላይ ጎዩ መፅኡ ያግዶ ምስ ዘይትፈልጦም ሰባት ክዛረብ የብልኻን ብኡኑ ብርሓቕ ኣርተር ክረሕቕ ይኣቢ እኖይ ንቶማስ ወይን 30 ዓመታት ሰሪሓትሉ እያ ይፋቐሩ ነበሩ ኣነ ኸዓ ናይ ቶማስ ወይን ወዲ እየ ናይቲ ኣላይ ገጽ ብገጽ ብኡ ይቕየር ብሕልፊ ይቁጣዕ እንኻ እቲ ዛንታ በዓላ እያ ዝፈጠረቶ ምስ ቶማስ ወይን ዝኾነ ርክብ ኣይነበረን ድሕሪኡ ዝያደ መሪር ነገር ይውስኸሎ ክልቲኹም ናይ ኣእምሮ ሕማት ኢኹም እቲ ቃላት ኣዝዩ ይጎድኦ ብዘይካልእ ዝብሎ ነገር ኣርተር ብስቁታ ተመሊሱ ይኸይድ እንተኾነ ግን ኩሉ ነገር ዝያደ ይገድድን ገዙ ምስ በፅሐ ኣዲ ይወፅኖ ናይ ሓደጋ ጥዕና ኣጋጢምዋ ናብ ሆስፒታል ከም ዝተወሰደት ይፈልጥ ድሕሪኡ ኣብ ወፃኢ ሆስፒታል ተቐሚጡ እናሓሰበ እንከሎ ክልተ ፖሊሳት ይቐርብዎ ብዛዕባ እቶም ኣባቦ ዝተቐትሉ 3 ሰባት ክሓትዎ ይጅምሮ ኣርተር ህዱእ ክኾን ብምፍታን ዝተደናገረ ይመስል ብዛዕባኡ ዝፈልጦ ነገር የለን ይብሎም ኣብቲ ዝሓትሉ እዋን ሓደ ዝሰንብድ ነገር ይፍጠር እቶም ፖሊሳት ንኣዲኡ ድሕሪኡ ሓቲቶማ ከም ዝነበሩ ኣርተር ከዓ እቲ ናይኦም ጫና ንናተ ሕማም ምክንያት ኮይኑ ይኾኑ ኢሉ ክሓስብ ይጅምር ድሕሪ ውሕድ እዋን ናብ ናይ ኣዲኡ ሆስፒታል ክፍሊ ኣቱ እቲ ዝተቐበላ ሰበይቲ እውን ኣብኡ ነበረት ቴሌቪዥን ኣብ ድሕሪት እናተጫወተን ከሎ ኣብቲ ስክሪን ኣርተር ንዓመታት ዘድንቆ ዝነበረ ሰብኣይ ይርኢ ናይ ጎታም ፍሉይ ናይ ቶክ ሾው ኣላይን ኮሜድያንን ኣርተር ነቲ መደብ ብሓጎስ ይሪኦ ንሓደ እዋን ኩሉ ነገር ይርስዖ እንተኾነ ግን ፍሽኽቱ ቀስ ብቐስ ይሃስስ ምክንያቱ እቲ መደብ ብሃንደበት ናቱ ናይ ስታንዳፕ ብቕዓት ቪድዮ ይርኢ እቲ ኣብ መድረኽ ዝወደቐላ ለይቲ እቲ ዘድንቆ ሰብኣይ ንኣርተር ኣብ ቅድሚ ሚልዮናት ተዓዘብቲ ይሽካዕልለሉ እቲ ኣዳራሽ ህዝቢ ይስሕቕ እንተኾነ ግን ኣብዚ እዋን ምስ ኣርተር ኣይኮኑን ዝስሕቑ ዘለዉ ኣብ ኣርተር እዮም ዝስሕቑ ዘለዉ ኣብ ውሽጡ ዝነበረ ነገር ይስበር እቲ ንዓመታት ዝኣምኖ ዝነበረ ሰብኣይ እቲ ሓደ መዓልቲ ክረኽቦ ዝሓልሞ ዝነበረ ነታ ናቱ ዝገደደት ናይ ሕፍረት እዋን ናይ ሙሉእ ሃገር ናይ ዋዛ መጫወቲ ገይርዋ ኣብቲ እዋን ኩሉ ናይ ዜና ቻነላት ብዛዕባ እቲ ኣብ ጎታም ሲቲ ዝዓቢ ዘሎ ናዕቢ ሽፋን ይህባ ነበራ እታ ከተማ ቀስ ብቐስ ናብ ዘይኣምን ህውከት ተኣቱ ነበረት ካብ ናይ ሰራሕተኛታት ክፍሊ ዝኾኑ ሰባት ናይ ክላውን ማስክ ተኸዲኖም ኣብ ኮሮናታት ወፂኦም ንሃብታማት ይቃወሙ ነበሩ ኣብዚ እዋን እዚ ተቃውሞ ጥራሕ ኣይነበረን ኣብ መንጎ ሃብታማትን ድኻታትን ዝግበር ዘሎ ናይ ክፍሊ ኩናት ይኸውን ነበረ ኣብ ማእኸል እዚ ድማ ሓደ ዝኾነ ሰብ ዘይተፀበዮ ምልክት ነበረ ጆከር ኣርተር ኣብ ዝረኣየሉ ቦታ ኩሉ ሰባት ናይ ክላውን ማስክ ተኸዲኖም ይረኣይዎ ነዚ ምስ ረኣየ ፍሉይ ፍሽኽታ ኣብ ገፁ ይመፅእ ኣብ ሂወቱ ንፈለማ እዋን ዋጋ ዘለዎ ሰብ ኮይኑ ይስምዖ ሰባት ኣብ መወዳእታ ዘስብዓለዎ ይመስል ናቱ ምህላው ትርጉም ዘለዎ ይኸውን ኣብቲ እዋን ሓደ ዓቢ ሰልፊ ናብ ወፃኢ ሓደ ናይ ጎታም ዓቢ ቲያትር ይግበር ነበረ ኣብ ውሽጢ ናይታ ከተማ ሃብታማት ዜጋታት ፊልሚ ብምቾት ይሪኡ ነበሩ ኣብ ወፃኢ ድማ ብኣሽሓት ዝቑፀሩ ተቃወምቲ ጨዲሮም ምስ ፖሊስ ይጋጭው ነበሩ ፖሊስ ነቲ ህዝቢ ክቆፃፀሩ ይፍትን እንተኾነ ግን ወጥረት እናወሰኸ ይኸይድ ነቲ ህውከት ተጠቒሙ ኣርተር ብስቕታ ናብ ውሽጢ እቲ ቲያትር ይኣቱ ድሕሪ ውሕድ እዋን ናብ ሽንቲ ቤት ይኣቱ ኣብኡ ድማ ኣብ መወዳእታ ምስ ቶማስ ወይን ገጽ ንገጽ ይረክብ መዓመታት ኣርተር መልሲ ዘይረኸበ ልዕትታት ሒዙ ነበረ ሕጂ ኣብ መወዳእታ ክሓቶም ዕድል ይረክብ ብዘንቀጥቀጥ ድምፂ ኣነ ወድኻ እየ እኖይ ተፋቐርቲ ከም ዝነበርኩም ነጊራትን ይብሎ እንተኾነ ግን ቶማስ ብኡኑ ይቁጣዕ ኣነ ነታ ሰበይቲ እኳ ኣይፈልጣን ድሕሪኡ ብዘይ ሓበሬታ ንኣርተር ኣብ ገጽ ይሃርሞ ኣርተር ድሕሪኡ ይወድቕ ደም ካብ ኣፍንጩ ክውሕዝ ይጅምር እንተኾነ ግን እቲ ኣብ ልቡ ዘሎ ስቃይ ካብቲ ናይ ኣካላት ጉዳት ኣዝዩ ዝበኣሶ ነበረ ናይ መወዳእታ ተስፋ ተሰበረ ናብ ገዙ ኣብ ዝኸደሉ መንገዲ ኣርተር ካብቶም ፖሊሳት ደወሉ ይበፅሑ ብዛዕባ እቲ ኣባቡ ዝተፈፀመ ቅትለት ክሓትዎ ይደልዩ እንተኾነ ግን ኣቡ ከተኮር ቅድሚ ምኻሉ ካልእ ዜና ይበፅሑ እቲ ካብ ንእስነቱ ኣቢሉ ዝኣምኑ ዝነበረ ፍሉይ ናይ ቶክ ሾው ኣላይ ናብቲ መድረኽ ዓዲምዎ ነቲ ናይ ኣርተር ናይ ኮሜዲ ቪድዮ ካብ ዝሪኦን ድሓር ናይቲ መደብ ተዓዛቢ ቁፅሪ ኣዝዩ ወሲኹ ነበረ ነዚ ምስማዕ ኣርተር ብሓጎስ ይመልኦ ንሓፀረ ዋናቱ ሕልሚ ኣብ መወዳእታ ሓቂ ክኾን ከም ዝጀመረ ይስምዖ እንተኾነ ግን ቅድሚ ሕጋውስ መልሲ ይደሊ ናይቲ ኣላያድ ቃላት ኣብ ርእሱ ይደጋገም ነበረ እንኻ ሕመምቲ እያ እቲ ዛንታ ሓቂ ኣይኮነን ነቲ ሓቂ ንምርካብ ብምውሳን ኣርተር ናብቲ ቅድሚ ዓመታት ዝሕከመሉ ዝነበረ ናይ ኣእምሮ ሆስፒታል ይኸይድ ናታ ናይ ቀደም መዝገብ ክርኢ ይሓትት እቶም ሰራሕተኛታት ይኣቢዎ እንተኾነ ግን ኣርተር ባዶ ኢዱ ክምልስ ኣይደለየን ኣብ መወዳእታ ዕድል ረኺቡ ነቲ ፋይል ሒዝዎ ይወፅእ ነቲ ሰነድ ከንብቦ ምስ ጀመረ ሙሉእ ዓለም ይፈርስ እቲ መዝገብ ከም ዘርኢ ኣዲኡ ሓደ እዋን ምስ ሓደ ዓመፀኛ ሰብኣይ ትነብር ነበረት
بمسيرة اتيفاي إنسان أرتر نعمتات أبناء عامس قبابي نبرو نشتو أرتر بنقسناتو صنوع بدلاقات إيمو نبره أتي صاب كم زبلو أون بنقسناتو صنوع نيرأسي قدآتاقات إيمو نبره غزي خعانتي لوميز شجرو زلونا إمروت الناس أكم عبيس الواك حزو كخوني خاليو أتي حقي أزيو سنبديو أرتر بزعبا هوتو زفولتو زنبره كلو نجر بهان دبل زيرك زنا يخون انت حقي انت قاع حسوت مهون يفلطن تدناكيرون بلبو تسابيرون عم وداتا نابتا قرب عركي يايلو زامنا زنبره سبيت يخيد انت خونا جن كالز سنبد حقي ابو يصبو نبره اتي ارتر علونا إلو زامنو زنبره ركب حقي نبرن اتي اركنات اتي متأثر اتي بحد زحلفو وانات كلو ابناء ارتر حساب ترايز نبره ايو ابتي استشكر امرو استفتر حلمي أب حقي أب منقو من زخون ناي فقري ركب أي نبرن حجي نيرتر عالم ناي مودتا قلاتات كفرسي جمر اتي زامنا ديونتي حقي حبيئتو اتي زامنو فقري حلمي تراي نيرو اتين هيوتو ملؤ زدلو يمننات دما حجي والملسي يبلون بمد نقار توحيتو أرتر نهو سبيتالي ملس نابني أديو كفلي أتو نحودات اوانات بسقطا قولي حبلا دحريو حاد حماقن تملسكا زي كبارن وساني وسد أبتي إيوان أرتر نتي ناي موداتا مسنا قدم هيوات زلو ركبي قرصو مسؤول دما ناي موداتا أرتر فليك زبال أكالك تأفي جمر نابقزو مستملس أرتر حادا ناي قدم فوتوغرافي ركبه ناي أدي أسأل إيو بتكداس النتي كلبتو كريون كلو أبلحريتو استسحفة صحفي السعول صبق فشغتها لكي أبتحتو دما أدي صحف فرمالو توماس وين ازي نمركابن أرتر زيادة يدناكرو أديو حق دو تزارب نيرا ويس ازي اون كالي موداتا زي بلوزانتا ايو ازي حتوثات أبرؤسو ناتملالس انكلو أرتر قصبقس ايكلاون ميك أف كقبر يجمر أبو قدمي مستيات غميتو دقيم كمتي أمو يجمرانا زي زانتا زرخبنا يوزا سبرا سبايك ونن اتي سقاي حجي ون ألو انتخونا كن حجي مس حدا زيادة حدا كنيا قوناقر تحاوسو ألو فلونا سلام سمعيت أفتي إيوان أتي حدا إيوان برد زهابو بسعونا أبارتام ميمتسا بزعباتي أبابو اتفاز مغتلاتن بزعباتي أبتا كتما زقبر للو كلو نقر كحاتو يجمر نأرتر ازي كالي أب هيوتو كأتو زد اللي سبخينو يسمعوه حجي دما أتي زنابرات أقستي بمرو تودي إيو وقطابات واحدو أرتاري قطعو تي مقج أو نعامت سيغير مستودد دما كابتي إيوان دحر تملسكا مملاس عين برن كابتا أوان جمير أرتر نتي أبوشتو نعاويز مزأمان النت بملو يقبلو اتي حبراو صوف ناي بروح ناي كلاون ميك اب اتي اب قصو استسأله زاد أمام فجغتا أرتر فليك حليفو إيو جوكر راح يترفو بحدش ماننتو تخدينو كاب أبارتام أوتيو نابن حقي تلفزيون ستريم اللس أبتا كتمان نتاقعزن كلو أب حد النوحنا درجة من قد يبصح أبي وطن فلما أوان بملؤ نسألنت زخوني مسلو نتي نقدمان نتون حدش شيك زي حدو بيمثل انت خونا قلنا بتسري وقدمي مبصحو بتوم نباب القتلة زمر مروزلو خلطة بوليسات ثمل سمير إيوه جوكر نعوم سرعي بونو بو يهدم ناب حدا بتقوامة السمالات بابورياتو مبزحتو مناي كلاو ماسك تخرينو منبرو يتيز بي أزيو سلاز تقربا اتوم بوليسات بقط فيتفقوا نتيو كتتقيمو جوكر أما أخلت يزبي طافي يهدم دحريو نابتي نعمتات زحل مزنبرا بوتاي ملس نام مدرخ أمو داتا جوكر مستن هيواتو ملو زاد نقفلو نا تلفزيون على نقاس الرخب اتي على بفجغتها تقبيلون بوازا حتو بأركان السخاون كابتوم كلاون حدا وغندو يبلو كابتوم نابتا مازقاوم زلو جوكر بداتي ملز أنا سبات كم سب طرح كريوني يزدلي نبور كلاون دحر وسون سكندات اتي بقطا فناوي جمر اتي تعزاوي بعابي حقوس تقبلوه أبتي استوديو زنبر السب اتي السعب وحد دقائق نتو قوتا همسيتي أبتي استوديو زنبر السب اتي السعب وحد دقائق نقوتا همسيتي نحدشتي جزيك غيرا مغانو زفلت أي نبرن اتي علي فشق إلى حدت انبقر أرتر سلمتاي لومي ليتي كم جوكا تخدين كامتسيخا أرتر نحد ايوان دو يبل تعريف فشاطة بقوزي مسا مهنات كل جزي سبات كسعوي للنيرة نسبات حقوز كم تقلمي للنيرة سبات أمو داتا كم سكيروم سرعيون دما من الوات ازي إياك خونس للي إلي نقرو اتي ملو استوديو بصناعاتي سمعو انتو خناكن دحري أرتر زخونا سب لتصبيو نقري زهرة بهدو دما نتوم أبا بروس تقاتلو سلاستا سبات بعلو كم زقاتو لم يقلس أنا إيه قريوم تيكبلي بونو بو بصوتاي وحاط
እቲ ዝቢ ዝሕር እቲ ኣላኢ እውን ብሙሉእ ይደናገር እንተኾነ ግን ኣርተር ኣይወድአን ንዓመታት ዝጸንሐ ቁጣበ ጽሙውነትን ተስፋ ምቑራጽን ኣብ መወዳእታ ይወፅእ መዓልታዊ ደኻታት ሰባት ይሰቐዩ ይዕመፁ ይርገፁ ህይወቶም ትርጉም ከም ዘይብሉ ይሕሰብ እንተኾነ ግን ብዛዕቦም ዝዛረብ ሰብ የለን ኣብ ዜና እውን ኣይወፁን ዝደግፎም ሰብ የለን እንተኾነ ግን ውሑዳት ሃብታማት ሰባት ምስ ሞቱ እታ ሙሉእ ከተማ ኣእምሮኣ ተጥፍእ ኣብቲ ስቱድዮ ቁልሕ ይብል ስለምንታይ ደኣ ደኻታት ሰባት ከም ሰብ ዘይቁፀሩ ወይስ ናይ ሃብታማት ህይወት ጥራሕ እዩ ዋጋ ዘለዎ ኣብ ድምፁ ዘሎ ስቃይ ክሕባ ይክእልን ሕድሕድ ቃል ህይወቱ ሙሉእ ከም ዘይረአ ኮይኑ ዝሓለፎ ስምዒት ዘንፀባርቕ ነበረ ድሕሪኡ ኣርተር ንማሕበረሰብ ባዕሉ ይቕንዕ እዚ ሙሉእ ስርዓት ዝብሉሽ እዩ ኩሉ ሰብ ንባዕሉ ጥራሕ እዩ ዝሓስብ ኣብ መወዳእታ ቀጥታ ናብቲ ኣላይ ይርኢ ንስኻ እውን ካልእ ኣይኮንካን ብዛዕባይ ብምግዳስ ኣይኮንካን ዓዲምካኒ ናትካ ናይ ተዓዛቢ ቁፅሪ ክውስኸልካ ስለዝኽኣልኩ ጥራይ ኢኻ ዓዲምካኒ ንዓኻ ኣነ ሰብ ኣይነበርኩን ዋዛ ጥራሕ እያ ነይረ እቲ ኣላይ ክህዶ ይፍትን ኣርተር ከም ኣይኮነን እንተኾነ ግን ኣርተር ጀጊም ኣይሰምዐን እቲ ኣብ ኣንቱ ዝነበረ ሓዘን ብሓደገኛ ቁጣበ ተተኪኡ ነበረ ብስቆታ ሕጂ እውን ንሓሰኻ ኢኻ ይብሎ ድሕሪኡ ኣብ ሓደ ሰከንድ ኩሉ ነገር ይቕየር ኣርተር ነታ ብሮቴ ይውፅእ ኣብቲ ስቱድዮ ዝኾነ ሰብ ምላሽ ክብ ቅድሚ ምኽኣሉ ናይቲ ኹርሲ ድምፂ ይሰምዕ ህውከት ይጅመር ሰባት ይጨርሑ ተዓዘብቲ ናብ መውፅኡ ይሃድሙ እቲ ሙሉእ ስቱድዮ ናብ ዘይእመን ናዕቢ ኣቱ እንተኾነ ግን ኣርተር ብምሉእ ህዱእ ኮይኑ ይጸንሕ ኣብ ህይወቱ ንፈለማ እዋን ኣብ ዓይነቱ ዝኾነ ፍርሓት ኣይነበረን ንፈለማ እዋን ናይ ዝኾነ ሰብ ሓገዝ ኣይደለየን ንሱ ናብ ካልእ ነገር ተቐይሩ እዩ እታ ዓለም ደጊም ክትዕንቅፍዎ ዘይትኽእል ነገር ጆከር ድሕሪ ውሑድ እዋን ፖሊስ መፅኦም ይሕዝዎ ኣርተር ኣብ ድሕሪት ናይ ፖሊስ መኪና ኣቱ እንተኾነ ግን ኣብ ወፃኢ ጎታም ደጊም ካብ ቁፅፅር ወፃኢ ክትኸውን ነበረት ብኣሽሓት ዝቁፅሩ ሰባት ናይ ክላውን ማስክ ተኸዲኖም ኣብ ጎደናታት ወፂኦም ነበሩ ንኦም ኣርተር ገበነኛ ኣይነበረን ናዮም ምልክት ነበረን ናዮም ቁጣበ ናዮም ተስፋ ምቁራፅ ነቲ ኣንጻር ሕርሒ ስርዓት ዘለዎም ጽልኢ ዘንጸባርቕ ምልክት እታ ናይ ፖሊስ መኪና ኣብታ ከተማ እናተጓዓዘት ከላ ሓደ ዘይተጸበየ ነገር ይኸውን ካልእ መኪና መፅያ ብጽኑዕ ትግጨ እታ ናይ ፖሊስ መኪና ብጽኑዕ ትጉዳእ ድሕሪ ውሑድ እዋን ኣርተር ስምዒቱ ይምለሰሉ ኣዒንቱ ምስ ተኸፈተ ብናይ ማስክ ተቃወምቲ ተኸቢቡ ይረኽቦ እታ ከተማ ስሙና ጨርሐት ነበረት ደሚ ካብ ገጹ ይውሕዝ ነበር እንተኾነ ግን ኣብ ክንዲ ዝሓብሶ ኣርተር ቀስ ብቐስ ኣጻብዑ ኣብቲ ደም ሓዊሱ ኣብ ገጹ ፍሽኽታ ይስእል ብዚ ስቃይ ዝሰመለ ፍሽኽታ ብጽሙውነትን ዝሰመለ ፍሽኽታ ኣርተር ፍሌክ ሓሊፉ እዩ ጆከር ኣብ መወዳእታ መፅኡ ጎታም ሲቲ እውን ከም ሓድሽ ምልክታት ተቐቢላቶ ኣብ ካልእ ናይ ከተማ ኣቕጣጫ ቶማስ ወይን ምስ በዓልቲ ቤቱን ምስ ንእሽቶ ወልዱን ካብቲ ህውከት ክወፅእ ይፍትን እንተኾነ ግን እቲ ዓመፅ ኣብ ኩሉ ቦታ ተዘርጊሑ ነበረ ሓደ ማስክ ዝተኸድነ ተቃዋሚ ኣብ ሓደ ጸልማት መንገዲ ይከጥሞም ኣብ ማእኸል እቲ ናዕቢ ሓደጋ ይኸውን ቶማስን በዓልቲ ቤቱን ይቐትሎ እቲ ንእሽቶ ወዶም ግን ብዘይ ጉዳት ተዕርፍ እታ ከተማ ናብ ዜራ ጸልማት እናጠሓለት ትኸይድ ድሕሪ ውሑድ እዋን እቲ ዛንታ ናብ ሓደ ናይ ኣእምሮ ሕክምና ይቕየር ኣርተር ኣብ ቅድሚ ሓደ ናይ ኣእምሮ ሓኪም ተቐሚጡ ኣሎ ብሃንደበት ብባዕሉ ክስሕቕ ይጅምር ተደናጊራ እንታይ እዩ ዘስሕቐካ ዘሎ ተሓቶ ኣርተር ፍሽኽ ይብል ኣይትርድእዮን ኢኺ ይብላ እዚ ጥራሕ ይብላ ድሕሪኡ ተስዩ ቀስ ብቐስ ይኸይድ ሓደ ናይ መወዳእታ ምስጢር ሓዲጉ እናኸደ ታሪኽና ኣብዚ ይውዳእ